ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሰኑይ 27 መስከረም ፈነወና እንሆ ይፍልም ኣሎ። ፕረዚደንት ፋርማጆ ምስ መንግስቲ ኤርትራ ቅርበት ዘለዎ ሶማላዊ ሓላፊ ስለያ ክኸውን ክረቑሖ መደብ ኣለዎ ተባሂሉ። ሱዳን ሰራዊት ኢትዮጵያ ንዝፈተኖ መጥቃዕቲ ከም ዘምከነት ገሊጻ። ጅቡቲ ሰለስተ ተጻወትቲ ኩዕሶ ሃገራዊት ጋንታ ናብ ኣህጉራዊ ግጥም ኣብ ዘምርሕሉ ዝነበሩ ኣብ ፓሪስ ኣብ ትራንዚት ዑቕባ ንምሕታት ተሪፎም። هذه إذاعة إرينا. ኣርእስታት ዜና ክሰምዑ ጸኒሕኩም፣ ዝርዝሩ ክስዕብ እዩ። ዜና ዘስማዕኩም ኣማኑኤል ግርማየ። ፕረዚደንት ሶማል መሓመድ ፋርማጆ ኤርትራዊት በዓልቲ ቤት ንዘላቶን ምስ መንግስቲ ኤርትራ ድማ ጽቡቕ ቅርበት ኣለዎ ንዝተባህለን ሶማላዊ ሓላፊ ሃገራዊ ድሕነትን ጸጥታን ክኸውን ንኽረቑሖ መደብ ከም ዘሎ መርበብ ሓበሬታ ጋረወ ገሊጹ። እቲ ፕረዚደንት ነቲ ዓብደረዛቕ ማሕሙድ ዝተባህለ ኣባል ስለያ ነቲ ብቐዳማይ ሚኒስተር ሑሴን ሮብሌ ካብ ስልጣኑ ዝተሰጎገ ፋህድ ያሲን ንምትካእ ከም ዝመደበ እዩ እቲ ምንጪ ዜና ሓቢሩ። ፕረዚደንት ፋርማጆ ኣቐዲሙ ምክትል ሓላፊ ስለያ ንዝነበረ ያሲን ፋራይ ከም መተካእታ እኳ እንተረቑሖ፣ ቀዳማይ ሚኒስተር ሮብለ ስለ ዝተቓወሞ እዩ ነቲ ኤርትራዊ በዓልቲ ቤት ከም ዘላቶን ምስ መንግስቲ ኤርትራ ድማ ቅርበት ከም ዘለዎን ዝተገልጸ ዓብደረዛቕ ማሕሙድ ክረቑሖ መዲቡ ዘሎ። ዓብደረዛቕ ማሕሙድ ብጉዳይ ናይቶም ናብ ኤርትራ ተላኢኾም ዝተባህሉ ኣስታት 7,000 ሶማላውያን ወተሃደራት ብዝምልከት ምስ መንግስቲ ኤርትራ ንምዝራብ ተደጋጋሚ እዋን ናብ ኣስመራ ከም ዝተመላለሰ እዩ ተገሊጹ። ፕረዚደንትን ቀዳማይ ሚኒስተርን እታ ሃገር ብጉዳይ ቅትለት ናይታ ኢክራን ታሕሊል ዝተባህለት ኣባል ስለያ ሶማል ብዝምልከት ኣብ ምስሓብ ከም ዘለዉ ክግለጽ ቀንዩ። ብዛዕባ ቅትለት ናይታ ኣባል ስለያ ብዝምልከት ሙሉእ ጸብጻብ ከቕርብ ንዝተዋህቦ ትእዛዝ ከም ዘየኽበረ ንዝገለጾ ሓላፊ ስለያ ፋህድ ያሲን ካብ መዝነቱ ዝሰጎገ ቀዳማይ ሚኒስተር ሑሴን ሮብለ ጎቤ ብዝብል ሳጓ ንዝፍለጥ ሌተናል ጀነራል በሽር መሓመድ ጃማ ከም መተካእታ ረቒሕዎ ከም ዘሎ ጋረወ ይገልጽ። ብዛዕባ ምርቋሕ እዚ ጀነራል እውን ቀዳማይ ሚኒስተርን ፕረዚደንትን ክሰማምዑ ኣይከኣሉን። ሰራዊት ኢትዮጵያ ንሱዳንን ኢትዮጵያን ኣብ ዘዳውብ ከባቢታት ዝፈተኖ መጥቃዕቲ ብሰራዊት ሱዳን ከም ዝመኸነ መንግስቲ ሱዳን ኣፍሊጡ። ሰራዊት ሱዳን ትማሊ ሰንበት 26 መስከረም ኣብ ዘውፅኦ መግለጺ፣ ሰራዊት ኢትዮጵያ ኣብ ከባቢታት ኡምባራኪት ዝፈተኖ መጥቃዕቲ ብሰራዊት ሱዳን ተመኪቱ ድሕሪት ከም ዝተመልሰ ጠቒሱ። ኣቦ ወንበር ሉዓላዊ ቤት ምኽሪ ሱዳንን ጠቕላሊ ኣዛዚ ሰራዊትን ጀነራል ዓብደልፈታሕ ኣልቡርሃን ኣብ ዝሃቦ ተወሳኺ መብርሂ፣ ሰራዊት ኢትዮጵያ ነቲ መጥቃዕቲ ብቐዳም 25 መስከረም ከም ዝፈነዎ ብምሕባር፣ ሰራዊት ሱዳን ግና ሓደ ሰሙን ድሕሪ ዝተኻየደ ፈተነ ዕልዋ እውን እንተኾነ፣ ሃገሩ ናይ ምክልኻል ዓቕሙን ብቕዓቱን ከም ዘመስከረ ኣስሚሩሉ። ኢትዮጵያ ብዛዕባ እዚ ብሱዳን ዝተዋህበ መግለጺ መልሲ ክትህብ ትጽቢት ኣሎ። ሱዳንን ኢትዮጵያን ካብ 6 ሕዳር 2020 ኣትሒዘን ኣብ ዞባ ኣልፋሽጋ ድሕሪ ዘካየዶ ዶባዊ ግጭት፣ ሰራዊት ሱዳን ንዝበዝሐ እቲ ዘሳሕብ ከባቢታት ተቖጻጺርዎ ይርከብ። ሃገራዊት ጋንታ ኩዕሶ እግሪ ጅቡቲ ኣብ መጻረዪ ዋንጫ ዓለም ምስ ሞሮኮ ንምግጣም ኣብ እትገሸሉ ዝነበረት እዋን፣ ብትራንዚት ኣብ ፓሪስ እናሓለፈት ሰለስተ ተጻወትቲ ዑቕባ ንምሕታት ከም ዝተረፉ ጋዜጣ ለሞንድ ኣቃሊሓ። እታ ሃገራዊት ጋንታ ብኣልጀርያ 8-0 ተሳዒራ፣ ኣብ ሞሮኮ ኣብ ዝካየድ ናይ መጻረዪ ግጥም ጸወታኣ ንምቕጻል ብ6 መስከረም ኣብ እትገሸሉ ዝነበረት እዋን፣ ኣብ ፓሪስ መዕርፎ ነፈርቲ ኦርሊ ኣብ ትራንዚት ተሪፎም። ንሳቶም ንፖሊስ ኣብ ዝሃብዎ ሓበሬታ፣ ናብ ሃገሮም ክምለሱ ንህይወቶም ከም ዝሰጉ ብምጥቃስ፣ ኣብ ፈረንሳ ፖለቲካዊ ዑቕባ ንምሕታት ከም ዝወሰኑ ገሊጾም። ጅቡቲ ን22 ዓመታት ስልጣን ብሒቱ ብዝርከብ ብምልካዊ ስርዓት ዑመር ገሌ ከም እትመሓደር ዝገለጹ ኣብ ፓሪስ ዝመደበሮም ተቓወምቲ፣ መንግስቲ ፈረንሳ ነቶም ተጻወትቲ ኩዕሶ እግሪ ጅቡቲ ዑቕባ ክህቦም ተማሕጺኖም። ኣብ ፓሪስ ኣብ ሕክምና ቀንዩ ናብ ሃገሩ ዝተመልሰ ወዲ 73 ዓመት ፕረዚደንት እስማዒል ዑመር ገሌ፣ ድሕሪ 5 ዓመታት ስልጣኑ ብህዝቢ ንዝተመርጸ ዜጋ ከረክብ ምዃኑ ከም ዝገለጸ መጽሔት ዠን ኣፍሪክ ጠቒሳ። ክቡራት ሰማዕቲ፣ ዜና ተዛዚሙ ኣሎ። ጨና ኣዳም ክህልወና እዩ። ናብ ወይኒ ሱሌማን። ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ናይ ሎሚ ትሕዝቶ መደብ ጨና ኣዳም ስዒቡ ክቐርብ እዩ። ወይኒ ሱሌማን፣ ሰናይ ምክትታል። ኣፓርታይድ ኣብ ደቡብ ኣፍሪቃ። እዚ ርእስቲ እዚ ቅድሚ ሎሚ ኣብዚ መደብ እዚ ንመጽሓፍ ኮሜድያን ትረቨር ኖዋ ብምውካስ ተህሲስናዮ ዝነበርና ኮይኑ፣ ኣብ ናይ ሎሚ ትሕዝቶ ድማ ንገለ ክፋሉ ምስቲ ኣብ ዝሓለፈ ዝተህሰስናዮ ኣተሓሒዝና ኣገዳስነት ጽሑፍ እዚ ብምርዳእ ንገለ ክፋሉ ኣስፊሕና ክንድህስሶ ኢና። ክሳብ ፍጻመ መደብ ክትከታተሉ ደጊመ ብኽብሪ ይዕድም። ሰናይ ምክትታል። ኣብ ደቡብ ኣፍሪቃ ኣፓርታይድ ማለት ዘርኣዊ ፍልያ ነጊስሉ ኣብ ዝነበረ እዋን፣ እቲ ፍልልይን ኣድልዎን ኣብ መንጎ ጻዕዱን ጸለምትን ጥራይ ኣይነበረን። ንደቡብ ኣፍሪቃውያን ጸለምቲ ተወለድቲ ዝተፈላለያ ቀቢላታት እውን ዝፈላልን ሓድሕዶም ከም ዝተፋነኑ ዝገብር ረቂቕ ሜላ ዝኽተል ኣድልዎ እዩ ነይሩ። ከም ሳዕቤኑ፣ ወላ ድሕሪ ብወግዒ ምብቃዕ ኣፓርታይድ፣ ኣብ መንጎ ደቀባት እተፈላለያ ቀቢላታት ምትፍናንን ወጥርን ነጊሱስ፣ ከቢድ ናይ ህይወትን ንብረትን ክሳራታት ወሪዱ። ደቡብ ኣፍሪቃውያን ድሕሪቲ ሕርሕራይ ዝኸትከቶም ኩርማጅ ዘርኣዊ ፍልያ፣ ኣብ በሪ ናጽነቶም ነዊሕ ፈኸም ዝበለ ዘይተጸበይዎ ነታጒ ሓድሕዳዊ ጽልኢ ነቲጉ ናብ ዘይውዳእ ዕንክሊል ድማ ሸሚምዎም። እዚ ሜላ እዚ ኣብ ታሪኽ ዝተፈላለየ ስልጣነታትን ሃገራትን ዲክታቶርያውያን ዓመጽትን መራሕትን ስልጣኖም ንምንዋሕ ወይ እውን ካልእ ረብሓ ንምኽዕባት ተጠቂሞምሉ እዮም። መጻሕፍቲ ታሪኽ ኣብ ዓለም እተራእዩ ዓይነቶም ዝተፈላለየ ናይ ፈላሊኻ ወይ ኣተፋኒንካ ግዛእ መድረኻት የዘንትዉ እዮም። ኣብቲ ሓጺርን ውልቃዊ ናጽነት ዝጎደሎን ናይ ስራሕ ተመክሮና፣ እትረፍ ሃገር ዘመሓድሩ መራሕቲ፣ ጉጅለ ዝመርሑ ሰባት እውን እዚ ኣዕዋቲ ኮይኑ ረኺቦምዎ ክሰርሑሉ ናይ ዓይኒ ምስክር ንምዃን በቒዕና ኢና። ድሕሪ እዚ ኩሉ ኣብ በበይኑ ክፋል ዓለም ዝርከቡ ኣህዛብ ኣብ ንሓድሕድካ ብምልዕዓል ዝተመኮርዎ መሪር ውጽኢት፣ ሎሚ ንኸምዚ ዝኣመሰለ ሜላ እዚ ህሉው ወለዶ ተማሂሩሉን ጎሪሑሉን ዶ ኢልካ ምስ እትሓትት ግን ኣዝዩ ዘሕዝን እቲ መልሲ ኖኖ ዝብል እዩ። ሰባት ፈላሊኻ ተበለጽ ብዝተፈልየን ዝኸፍአን መልክዑ ተመዝሚዙ ዘይተመንወ ዕውት ሜላ ንህውከትን ግጭት ደቂ ሰባትን ኮይኑ እንሆ ክሳብ ሎሚ ይቕጽል። ኣብዚ እዋን እዚ ልዕሊ ካልእ እዋን ኣስላማይ ክስታናይ፣ ከበሳ መታሕት፣ ሓማሴን ኣኮሎ ጉዛይ ዝብሉ ምንዋት ጽውጽዋያት ኣብ ርእሲ ብዙሓት ህዉኻት ጽቡቕ ሰፈር ረኺቦም ይረኣዩ ኣለዉ። እቲ ዘገርም ከኣ ከምዚኦም ዝኣመሰሉ ኣዕነውቲ ኣተሓሳስባታት ብንቕሓትን ትምህርትን ግንዛበን ክሰዓሩ ዝነበሮም ክንሶም ንዓለም ተፈታቲኖማ ዘለዉ ጠንቂ ኩሉ ሕሰም ኮይኖም ምህላዎም እዩ። ብፍላይ እኳ እቲ ብሃይማኖት ዝግበር ፍልልያት። ኣብ እዋን ኣፓርታይድ ማለት ዘርኣዊ ፍልያ ኣብ ደቡብ ኣፍሪቃ፣ ካብ ደቡብ ኣፍሪቃዊት ኣደን ጀርመናዊ ስዊዘርላንዳዊ ኣቦን እተወልደ ህቡብ ኮሜድያን ትሬቨር ኖዋ ኣብ ዝሓለፈ ዓመታት ዓቢ ኣቓልቦ ረኺቦም ካብ ዘለዉ ቀለድቲ ሓደ እዩ። ትረቨር ኣብ መድረኽ ንዘቕርቦ ኩሉ ኮሜድያታቱን ቀልድታቱን ናይ ገዛእ ርእሱ ናይ ህይወት ተመክሮ ስለ ዝሕውሰሉ ብዙሓት ሰዓብትን ኣድነቕትን ክረክብ ካብ ዝኸኣሎ ነገራት ሓደ እዩ። ንነብሱ እቲ ዘይሕጋዊ ቆልዓ እናበለ በቲ ክትቅልደሉ ዝመርር ሓቅታት ህይወቱ ይዋዘ። መረርቲ ሓቅታትን ሕሰማትን ህዝቢ ካብ ብኻልእ ሜላታት እናቐለድካ ክትገልጾም እንከለኻ ዝያዳ ሰማዒ ትረክብ ይብል ንሱ። ኣብ መድረኽ ቀሪቡ ኣብ ዘርእዮ ምርኢታት፣ ከምኡውን ኣብቲ ሕጂ ኣቕራቢኡ ኮይኑ ዝዓየሉ ዘሎ ዝዓበየ ምርኢት ናይ ቴሌቪዥን ኣብ ሕቡራት መንግስታት ኣሜሪካ ዘ ደይሊ ሾው ቀሪቡ ክዕልል እንከሎ፣ መበገሲ ነፍሲ ወከፍ ርእይትኡ ይኹን ዕላሉ ሕሉፍ ተመክሮ ህይወቱ ከም ሓንፈጽ ኣብ ደቡብ ኣፍሪቃ ዝገደፈሉ ኣሰርን እዩ ዘዘንቱ። ፍቕሪ፣ ጭካነ፣ ግፍዒ፣ በደል፣ ዓመጽ፣ በለጽን ስስዐን ኣብቶም እናሰሓቕካ እትሰምዖም ቀልድታቱ ይጸንሑኻ። ካብቲ በብእዋኑ ኣብ ደቡብ ኣፍሪቃ ይኹን ድሕሪ ዓቢ ናይ ስራሕ ዕድል ረኺቡ ናብ ኣሜሪካ ምምጽኡ ዘቕርቦም ምርኢታት፣ ንትረቨር ኖሃ ዊኪፔድያ ዘጽንሓልካ ናይ ድሕሪ ባይትኡ ሓበሬታ፣ በታ ከም ዕላሉን ቀልዱን ኣፍካ ዘይትኽድን መጽሓፉ ዝያዳ ክትፈልጦን ክትርድኦን ትኽእል። ኣብ እዋን ኣፓርታይድ፣ ማለት ዓሌታዊ ኣፈላላይ፣ ደቡብ ኣፍሪቃ ሎሚ ድሕሪ 30 ዓመታት እውን ተገሊጹ ዘይተጸንቀቐ ሓያሎ ዓመጻትን ኣስደማሚ ሕግታትን እዩ ነይሩ። ሓደ ካብኡ ድማ ሓደ ጻዕዳ ምስ ሓንቲ ጸላም ወይ እውን ብኣንጻሩ ዝኾነ ይኹን ጾታዊ ዝምድና ምስ ዝገብሩ ብሕጊ ዘሕትት ዓንቀጽ በቲ መንግስቲ ሰፊሩ ኣብ ግብሪ ይውዕል ነይሩ። እዚ ሰብኣዊ ስምዒት እዚ ጥራይ ከም ገበን ተራእዩ ን5 ዓመታት ማእሰርቲ የፍርድ ነይሩ። ኣብ ከምዚ ሃዋሁ ንጾታዊ ዝምድና እኳ ዝተሓረሙ ደቡብ ኣፍሪቃዊ ሰበይትን ጀርመናዊ ስዊዛዊ ጻዕዳ ሰብኣይን ትረቨር ዝበሃል ቆልዓ እዮም ሰሪሖም። ፈለማ ዕጭኦም፣ ድሕሪኡ ዕጫ እቲ ቆልዓ ከመይ ክመስል እዩ? እቲ መጽሓፍ ናብቲ መዓት ዛንታታትን ታሪኻትን ዝሓዘለ ንምሉእ ሕብረተሰብን መነባብርኡን ኣተሓሳስብኡን እቲ እዋን ብዘስደምም ዛንታ የሳልየካ። ትረቨር ንናይ ውልቂ ታሪኹ ኣብ እዋን ኣፓርታይድ ደቡብ ኣፍሪቃ ክልተ ክፋረዩ ዘይፍቀዶም ዓሌታት ዘፍረይዎ ሰብ ከም ምዃኑ፣ ነቲ ዘይንቡር ኩነታት ኣተዓባብይኡ ክሳብ ዘርኣዊ ፍልያ ዝእለ ብተውህብኡ ብኮመዲ ገይሩ ብዙሕ ኣጋሊጽዎን ምስ ዓለም ኣፋሊጥዎን ኣሎ። ኣፓርታይድ ማለት ዘርኣዊ ፍልያ ኪኖ ኣሕፊሽካ ዝረአ መልክዑ ንህይወት ነፍሲ ወከፍ ስድራ ቤት ከመይ ይጸልዎ ምንባሩ ድማ ከርኢ ይፍትን ኣብቲ ዝዓዮ ዕዮታት። ብዛዕባ ትረቨር ኖዋ ምናልባት ሎሚ ካብዚ ንላዕሊ ብዙሕ ኣይክብልን እየ። ናይ ገዛ ውልቁ መንገዲ ገይሩ ክከታተል ንዝደሊ ኣብ ኢንተርነት ኣትዩ ስርሑ ንምክትታል ዝከኣል ንግዱሳት ክገድፎ እየ። ኣብዚ ናይ ሎሚ መደብ ካብ ኮሜድያዊ ዕዮን ምርኢት ቴሌቪዥንን ዘ ዴይሊ ሾው ትረቨር ኖዋ ወፅየ ናብታ ግሉጽነትን ቅንዕናን ብዝመልኦ መንፈስ ዝጸሓፋ ቦርን አ ክራይም ዝሰመያ መጽሓፉን ኣብኡ ዝረኸብክዎ ነዚ ጽሑፍ ዘበገሰኒ ስምዒትን ክወስደኩም እየ። ኣብ ደቡብ ኣፍሪቃ ኣብ እዋን ኣፓርታይድ ይብል ትረቨር፣ ኣብ መንጎ ጸለምትን ጻዕዱን ጥራይ ኣይኮነን ዝነበረ ትፈላላይ። እቶም ገዛእትና፣ እቶም ተበለጽቲ ጻዕዱ፣ ንዓና ነቶም ደቀባት ጸለምቲ እውን ሓደ ክንከውን ኣይገደፉናን። ኣብ ንሓድሕድና ብዓሌት፣ ዘርእን ወለዶን ኣብ ቁጽሪ ኣልቦ እንዳታት መቓቒሎምና እዮም። ስለዚ እዚ ዓሌታዊ ኣፈላላይ ኣብ መንጎ ጻዕዱን ጸለምትን ጥራይ ዘይኮነ፣ ኣብ መንጎ ጻዕዱን ጸለምትን ከምኡ እውን ኣብ መንጎ ጸለምቲ ዝተፈላለዩ ቀቢላታት እውን እዩ ዝነበረ ይብል። እዚ ዝኾነሉ ምኽንያት ድማ ከም ብዝሕና፣ ከም ሓይልና፣ ከምቲ ኣብ ልዕሌና ዝወርድ ዝነበረ በደል ንሕና ክንሓብር ዝትምነ ስርዓት መቸስ ልቢ ዘይብሉ ጥራይ እዩ ክኸውን ዝኽእል ዝነበሮ ይውስኽ ንሱ። በዚ ድማ ኣብ ኣፈላላይ ጻዕዳን ጸሊምን ኣፓርታይድ ብወግዒ ምስ ኣብቅዐ እውን እንተኾነ ኣብ መንጎ ቀቢላታት ዝነበረ ምትፍናንን ግጭትን ክዓርፍን ክጠፍእን ኣይከኣለን። ክሳብ ሎሚ እውን ኣብ ዝኾነ እዋን ክነትጉ ዝኽእል ድጉል ቦምብ ኮይኑ ኣሎ። እቲ ከም ዘይንሓብር ክገብረና እተሃንደሰ ሜላ ኣዝዩ ረቂቕ እዩ። ኩሉ ሰብ ድማ ግዳዩ ክኸውን ክኢሉ እዩ። ንሓድሕድና ብንዕቀትን ውድድርን እንጠቓቐስ ደቂ ሓንቲ መሬት ገይሩና እዩ ይብል። ናባና ምስ እንመጽእ ንሕና ኤርትራውያን ሳላ ስደት እንታይ ክፉእ ዘይረኣናዮ እኳ ሃልዩ፣ ዓድታት፣ ንኣሽቱ ቁሸታት፣ እንዳታት፣ ቤታት፣ ኣውራጃታት እውን ካበይ ናበይ ይዝርግሑ፣ መን ንመን ዝያዳ ናይ ቅርበት ስምዒት ይፈጥረሉ፣ እታ ዝዓበናላን ዝኾተትናላን ኤርትራ ደንበር ንፈልጣ ኢና ኢልና ክሳብ እንሓስብ፣ ንፍልልይ ወዳን ጓላን ዘዋልዱ ኣጽኒሑልና ዓዲ ስደትና። እቲ እኳ በተሓሳስባ ተወንጪፉን ማዕቢሉን ዝበልናዮ ዓለመ ምዕራብ፣ ዓለመ ዲያስፖራ ኤርትራውያን። ኣነ እዚ ትብሎ ዘለኻ ከባቢ ዞባ ክስቶ ከም ዝበሃል እየ ዝፈልጥ። እዞም ትብለኒ ዘለኻ ሰባት ድማ ኣብ ሓደ ዞባ እዮም ዝነብሩ። ከመይ ማለት እዩ ፍልልይ ኣለዎም ትብለኒ ዘለኻ? ኢለ ዝተወከስክዎ ሰብ፣ ኣንታ ንስኻስ ኣበይ ዓለም ኢኻ ነይርካ? ኢሉኒ እናሰሓቐ። ተዋሪደ ይብለኪ። ኢሉኒ ሓደ ፈላጥየይ። ኣቐዲምካ እውን ትሰምዖም ዝነበርካ እሞ ብሩሃት ዘይነበሩ ነገራት ዝያዳ ምስ ቀረብካ ብዘይ ምስትውዓልካ ዲኻ ብግርህነትካ ክትግረም ዘሎካ ኣይትፈልጥን ኢኻ። ወሲኹኒ። ኣብ ደቡብ ኣፍሪቃ ብዘይካቶም ካልኦት ቀቢላታት ቀንዲ ኣብ መንጎኦም ህልኽ ዝነበሮም ተወላዶ ጦትሳን ዙሉን እዮም። ዙሉ ንነብሱ ከም ሓደ ደፋርን ድሕር ዘይብልን ዝወረደ ክወርድ ኣብ ዳንግኡ ዝኣምን ተቓላሲ እዩ ዝጥምታ። ጦትሳ ድማ ብሓይሊ ሓሳብ ክስዕር ዝፍትን፣ ንጸላኢ ንዕኡ ብምምሳል፣ ቋንቋኡ ብምዝራብን ንሱ ዝገብሮ ብምግባርን ኣቓልብኡ ምስ ሰሓብካ ኢኻ ብገዛእ ቋንቋኡ ከመይ ክሕዘካ ከም ዘለዎ ተረድኦ ዝብል ፍልስፍና ዝኽተል ኣካይዳ ዝነበሮም ተወላዶ እተዓብለለ እዩ። ኣብ ትምህርትን ናይ ሓሳባት ቃልስን ዝኣምኑ ድማ ነይሮም። እቲ ካልእ ማለት ዙሉ እዚ ንግዙእነት ኣሜን ኢልካ ከም ምቕባል ርእዩ ኣይሰማማዓሉን። ኣብቲ ጦሳ በሎ ዙሉ ወላ ካልእ ኣዳቒቑ ክፈልጥን ክሃልኽን ዘይደሊ መላኺ ዝነገሰሉ ናይ ዓመፅ መድረኽ ጸሊም ኣብ ሓደ ባኮ ዝእከብ እምበር ፈላልዩ ዝሕዝ ኣረኣእያ ተኸቲሉ ዝረግጽ ዝነበረ ኣይነበረን። ሕግቶም ጻዕዱ። ተወላዶ ዙሉ ግና ንሕና ኢና ዝያዳ ተወጺዕና ዝብል ግኒ ካብ ክሳዶም ምውራድ ኣብዩ ንናይ ሓባር ፍታሕ ከይዓዩ ኣኽነቦም። ጦጥሳ እውን ዝኽሰስሉ ካልእ ናቶም ጥፍኣት ኣለዎም። እቲ ጸላኢ ስምረት ግዳያት መዓልቲ ምብቃዕ በለጹ ከቀላጥፍ ስለ ዝኾነ ቀቢላታት ከይሰምሩ ከይደቀሰ እዩ ዝሓድር ነይሩ። እዝን ካልእን ድማ ንደቡብ ኣፍሪቃውያን ነቲ ግዙፍ ጸላኢኦም ብሓባር ካብ ምምካቱ ዓንቀፎም። ሰርዚ ድማ እቲ ዝበዝሐ ቁጽርን ዘይተኣደነ ዓቕሚ ሰብን ዝውንን ጸሊም ደቡብ ኣፍሪቃዊ ኩሉ በቲ ቁንጣሮን በለጸኛን ዘይወደባት ጻዕዳ ዝሓገጎ ሕጊ ኣብ ገዛእ መሬቱን ርስቱን ብኣድልዎ ክግረፍ ተራእዩ። እዚ ኣብ መንጎ ሓደ ህዝቢ ናይ ኣፈላላይን ግጭትን ዛንታ እዚ በዚ ተመክሮ እዚ ብዝሓለፉ ብዙሓት ካልኦት ሰባት ተሰኒዱ እዩ። ብዙሕ ድሕሪኡ ንዝሰዓበ ነገራት ከቢድ ስምብራትን ጽልዋን ኣብ ነፍሲ ወከፍ ደቡብ ኣፍሪቃዊ ሰብ ድማ ገዲፉ። ድሕሪ ኣፓርታይድ ማለት ዘርኣዊ ፍልያ ኣብ ዝነበረ ህዝባዊ ናዕቢ ኣብ ዓሌታዊ ግጭት ኣደይ ስኢነ፣ ኣቦይ ስኢነ፣ ስድራይ ስኢነ፣ ኣብ መዕበያ ዝኻትም ይዓብየ፣ ትምህርተይ ተሰናኺለ፣ ኣብ ገበን ተሸሚመ ዝብል ድሕሪ ገለ ዓመታት ዝሰዓበ ዘይመሳጢ ዛንታታት ዜጋታት እዚ እዩ መበገሲኡ ነይሩ። ሕሰም ማሕበራዊ ቅልውላው ተወሊዱ። ኣብ ህሉው ፖለቲካዊ ሃዋህው ሃገርና ኤርትራ ድማ ኣነ ኣነባ ዝያዳኻ ተበዲለ ዝብል ቁርቁስ ብገለ ወገናት ኣበይ ከይስኣን። ኤርትራ ንዓይ ዝያዳ እባ ትብጽሓኒ፣ ንዓይ እባ ዝብል እውን መሊኡ እዩ። እዚታት ዝወለዶ ሓሸውየ ህልኽን ዘረባን ክነኳማስዕ፣ ናይ ትምህርቲ፣ ዕቤት፣ ስራሕን ብልጽግናን ግዜኻ ኣብቲ ዝገደፍካዮ ገዲፉካ ኣብ ዘይተርክቦ ይበጽሕ ንምሸቱ። ዕግርግር ዕዳጋ መፍቶ ሌባ ዝብል ምስላ ኣሎ። ኣብዚ ዕግርግር እዚ ሌባ ጥራይ እዩ ዝኸስብ። ኣባትርካ ንለውጢ ኣልዒልካ ጸኒሕካ ንሓድሕድካ ምስ ተሃናኾትካለን መምለስ የልቦን። ነዚ ናይ ዘርኣዊ ፍልያ ሕማምን ሳዕቤኑን ኣብነት ክኾኑኻ ዝኽእሉ ብዙሓት ኣህዛብ ዓለም ስለ ዘለዉ ድማ ኣባኻ ኣብቲ ኤርትራዊ ኣብ ዘይዘመኑ ከይድገም ደጊምካ ታሪኽ ብምድህሳስ ብፍልጠት ነብስኻ ብምዕባይ ጥራይ ክግጠም ዘለዎ ዘይጽቡቕ ነገር እዩ። ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቅንዩ።